ሃይ ደቂ ነጋብስ፣ ኣዜብ እየ። ከመይ ቀኒኹም? ጽቡቕ ክትህልዉ ተስፋ ገብር። ኣነ ብጣዕሚ ጽቡቕ ኣለኹ። ንስኻትኩም ጽቡቕ ክትህልዉ ተስፋ ገብር። ንእሽተይ ጠፊአኩም ቀኒ፣ ቢዚ ስለ ዝኾንኩ። ሓንቲ ቪድዮ ከማን ሰሪሐ ኣለኹ። እዚኣ ካልኣይቲ ዝሰርሓ እየ፣ ከውፅእ እየ። ጽቡቕ ክትህልዉ ተስፋ ገብር። ሸር ግበሮ፣ ብሓንሳብ ክንዓቢ። ደቂ ነጋውስ ፈተውኩም እየ፣ ፈተውኩም እየ፣ ፈተውኩም እየ። ሕጂ እንታይ ኣሎ ዘሎ? ኩሉ ነገር ኣብቲ ናይ መጨረሻ ጥርዙ እንዳበፅሐ እዩ። ፍሉጥ እዩ ነይሩ። ብዙሕ ግዜ ኣነ ነጊረኩም ነይረ፣ ከይትሞቱ ደቂ ነጋውስ ተምሃሩ፣ ነብስኹም ረአዩ፣ ተፋቀሩ፣ ነንሕድሕድኩም ተኣኻኸቡ፣ ተመያየጡ፣ ቢዝነስ ሕሰቡ። ንኣብ ዓድና ከመይ ጌርካ ኣብዚ እንዳተቐመጥኩም ኣብ ዓድኹም ቢዝነስ ከመይ ጌርኩም ትገብሩ ምስ ኣሕዋትኩም እቶም ደቀባት ኢለ ተዛሪበ ነይረ እየ። ከውፅአ ሕጂ ግን ብዙሕ ሰባት ብኣፈርሜሽን ግበረልና ስለ ዝበሉኒ ሎማዕቲ ናይ ኣፈርሜሽን ሒዘ መፅእ ኣለኹ። ኣይ ሆፕ ትርእይዎ ክትህልዉ። ተደሎ ክብሎ ስለ ዝኾንኩ፣ እቲ ደልየኩም ንዓኻትኩም ዝስማዓኩም ውሽጥኹም ፅሓፍዎ ክደጋግሞ። ምክንያቱ ኣነ ድመስለንን ሓደ ሓደ ኣነ ዝብሎን ኣብዚ ምፅእ ኣለኹ። እቲ ክበሃል ዘለዎ ሰብ ወዲ ሰብ ክብሎ ዘለዎ ነዚ ክንገብር ከለና ንእሽተይ ኣብ ፅምዋ ክኸውን ክሰርሓልና ድሕን ኮይኑ ክስማዓና ተደኣ ኮይኑ ደቂ ነጋውስ ኣብ ፅምዋ ኮይንና ክንገብሮ ኣለና። ፕራይቨት ሰዓት ናይ በይንና፣ ሰብ ዘይብሉ ድሕን ኮይኑ ከዓ ተመረፀ። ድሕን ሰብ ኣሎ ሽግር ኣይኮነን። ፖዘቲቭ ፅቡቅ ስለ ዝኾነ ዋላ እቲ ኣከባቢኹም ደሎ ተሰሚዕኹምን። እዚ ክበሃል ከሎ ግን ናይ ብሓቂ ሓቂ ክንከውን ኣለና፣ ፕረዘንት ክንከውን ኣለና። ሕጂ ሓንሳብ ሓንሳብ ብትግርኛ ንዓይ ሓንቲ ቃል ገይረ ውድእ ከብላ ኣይኽእልን እየ። ኦኬ፣ ስለዚ ኣህብ ክርድኣኩም ይኽእል። እስኻትኩም ሽዑ ከምዚ ማለት ያልኩም እቲ ናትኩም ቃል ኣእትዎ፣ ፀሓፍዎ፣ ኣብ ጅባኹም እትዎ። ዝኾነ ሰዓት ከድልየኩም ከሎ እመኑኒ፣ ብዙሕ ነገራት ኣሎ ንሕና ዘይተምሃርናዮ። ኦኬ፣ በልዎ እሰርሕ እዩ። ኦኬ፣ ድሕን ደጋጊምካ ኣነ ሰሪሕለይ እዩ፣ ብዙሓት ሰባት ዝሰርሓሎም እዩ። ዶኪመንት ድዩ መዓት መፅሓፍትታት፣ ብዙሕ መፅሓፍታት ተፃሓፈ ገለመታት ነገር ኣሎ። ዋላ ኣባና ከማነይ ኣብ ድዋዕልካዮ ኢኻ ትኹን ብዙሕ ነገር ኣሎ። ክንምሃር ኢና ብሓንሳብ ናፃ። ኦኬ፣ እዚ ኤኒወይ ያ ክገድፎ እሞ እዚ ሕጂ ምክንያቱ ምዚ ኣየድልን እዩ። ሕጂ ፕረዘንት ክንከውን ኣለና። ኦኬ፣ ኣነ ከም ቢስታት ብሓቂ መምፅኢ መጀመርታ ነይሩ ከመፅእ እዚ ዓይነት ትምህርቲ ከመሓላልፎ ናብኹም ደቂ ነጋውስ ዝደሊ ዝነበርኩ። ብዝኾነ ግን ከምቲ ድሕን ከም ዝወዓልካ ኢኻ ድኾን ኣብቲ ብዕድ በለ ደረጃ ድሕን በፂሕካ ኩሉ ነገር ፀወታ ስለ ዝኾነ። ኦኬ፣ እንታይ ክብሎ እዚ ምድግጋም ማለት እዩ። ምድግጋም ምምስጋን፣ ምምስጋን ማለት ሕጂ ንኣብነት እዝግዮ፣ ኦኬ፣ ክቡር ማለት እዩ። እዝግዮ ክበሃል ከሎ እንደገና ትደግሞ ትደግሞ ነብስኻ ይቃነ። ሕጂ ሓንቲ ዓይነት ኣቃናንያ ኣላ ማለት እዩ ናብ ነብስኻ። እታ ዓይነት እሳ ግን ሕዊት እያ ትኸውን፣ ፅሪት እያ ትኸውን። ኦኬ፣ ሕጂ ግን ነቲ ነብስና ኣበይ ኢና ክውዕል ንደልዮ? ኦኬ፣ ኣብ ድውዓልካዮ ስለ ትውዕል ኣበይ ነዛ ነፍሰይ እዚኣስ ነዛ ህይወተይስ ኣበይ ከውዕላ ዝደሊ? ፈጣሪ ብምስሉ ገይሩ ፈጢሩኒ። ኦኬ፣ ንዓይ ኩሉ ነገር ሂቡኒ፣ እቲ ሰብ ጥራሕ እምበር ስስዐ ስለ ዝሓዞ ንፈተነ እየ። እቲ ስስዐ ንገዛ ርሱ ንፈተነ ሕማቕ ዝበሃል ኣብ ዓለም ነገር የለን። ኩሉ ነገር ንሪኦ ሕማቕ ኣይኮነን። ንሕና ካብኡ እንታይ ንምሃር፣ እንታይ ንፃወት? ኦኬ፣ ሕጂ ንኣብነት ኣብ ናህና ኣብ ቀርኒ ኣፍሪቃ ንሕና ከም ኤርትራዊ መጠን ደቂ ነጋውስ ኣብ ቀርኒ ኣፍሪቃ ብዙሕ ሽግራት ኣሎ። መን እዩ ሽግር ዝፈጥር ዘሎ ፅቡቅ ጌርና ንፈልጥ ኢና። ኣነ ከማን ኣብታ ናይ ወዲ መድሂን በራ ትብል ኣብኡ ሰሪሐልኩም ኣለኹ። ሕጂ ብዚ ከእትዎ ይደልይኒ እምበር ኣብኡ ረእይዎ ኢኹም። ሕጂ ኩሉ ፀወታ እዩ። ኦኬ፣ ሕጂ ኣብቲ ፀወታ መን እዩ ድሕወስ? መን እዩ ኸኒ ደቅና? ኣብዚ ከማነይ ምስ ነብስኻ ክትሰርሕ ትኽእል ኢኻ፣ ምስ ነብስና ክንሰርሕ ንኽእል ኢና። ክትፀድቕ ትኽእል ኢኻ። ሕጂ ክፉእ እንዳተገበር ድሕን ኣሊኻ ስድራና እንዳኣለዩ እዮም ዝኸዱ። ንእግሪ መንገዶም እንዳኣለዩ፣ እንዳነደቑ፣ እንዳተኸሉ እዮም ዝኸዱ። ምክንያቱ ንሕና እሱ እዩ መምፅኢና። ኦኬ፣ ግን ድሕን ተጋጊና ኣብ ደይኮነ ኣብቲ ናይ ስጋኣት ኢና ቮርዱ ሽግር ኣይኮነን። እንደገና ንመፅእ ስጋዕ ነፅርዮ ማለት እዩ ናትና ካርማ። ሕጂ ንሕና ካርማና ክነፅር ኣለና መዓልታዊ ኣብ ንሓስቦ ኣብ ንገብሮ ኣፌክት ስለ ዝትንክፍ ነቲ ካልእ ሰብ። እንታይ ንሓስብ፣ ኣበይ ንውዕል፣ ከመይ ኢና እታ ነብስና ከመይ ኢና ንደልያ፣ እቲ ከባቢና ከመይ ኢና ንደልዮ። ኦኬ፣ ናይ ውግእ ናይ ሾርሸራን ድዩ ዋላ ናይ ሃፍትን ናይ ቅሳነትን ናይ ነብስኻ ምፍላጥን? መብዛሕትኦም ሰባት ኣብ ነብሶም ምፍላጥ እዮም ዘለዉ። ነቲኦም ትሕት ዝበሉ ግን ሌቨላት ኣሎ ነጊረኩም ነይረ። ነቶም ትሕት ዝበሉ ግን ኣብ ውግእ ቢዚ ይገብርዎም፣ ምክንያቱ ካብኡ ዝቕለቡ ከዓ ስለ ዘለዉ ማለት እዩ። ኣብዚ ኩሉ ነገር እዩ ዘሎ፣ ንሕና ስለ ደይ ንሪኦ። ብዝኾነ ሕጂ ንሕ ኣፈርሜሽን ንግበር ደቂ ነጋውስ። ኦኬ፣ ኣነ ፈቃሪ እየ፣ ነፍሰይ የፍቅር፣ ኣነ ፈቃሪ፣ ኣነ ሃፍታም እየ ኢልና ንነፍስና እንደገና ክንደጋግመሉ። ሕጂ ካብዚ ኣነ ዝብሎ ምናልባት ንዓኻትኩም የለን ክኸውን ይኽእል እዩ። የምክን ቁሩብ ክህሉ ይኽእል፣ የምክን ኩሉ ክህሉ ይኽእል እዩ። ነናትና ንወስድ፣ ነናትና፣ ኦኬ፣ ነናትና ዝወስዶ ኩሉ ካብትን ካብትን ሓዋዊሰ ኣምፅኤ ኣለኹ ደቂ ነጋውስ። ኦኬ፣ ስለ ዝሓተትኩምኒ ኢኹም እኒሄለ ኣነ ሰርሓሉ እየ። ኣነ ሰርሓሉ እየ፣ ይሰርሓለ እዩ ከዓኒ። ኦኬ፣ ይስምዓኒ እዩ ከዓ። ኦኬ፣ ኦኬ፣ ኣነ ርግእቲ እየ። ኦኬ፣ ነብስኻ ከተረጋግኣ ድሕን ደሊኻ ኣነ ርግእቲ እየ፣ ኣነ ነብሰይ ይፈቱ። ሕጂ ሓሓደ ክብሎ እየ ክደጋግሞ ድሕን ኮይነ ማእታን ግዜ ብዙሕ ክወስደለይ ማለት እዩ፣ መዓልትታት ክወስደለይ። ኦኬ፣ ሓሓደ ክብሎ እየ፣ ግን እታ ተድልየካ ንዓኻ፣ እታ ተድልየኪ ንዓኺ ጓል ንጉስ፣ ደቂ ነጋውስ፣ እታ ተድልየና እንደገና ክንደጋግማ ክንክእላ። ሕጂ ንኣብነት ድሕን ኣነ ርግእቲ እየ ኢለ ክኣምን ደልየ፣ ክረግእ ድሕን ደልየ፣ ዋላ ድሕን ደይረጋእካ ኣነ ደኣ ርግእቲ ዘይኮንኩ ከመይ ገይረ ድዩ? ኖ፣ ኣነ ርግእቲ እየ፣ ኣነ ትስፉውቲ እየ፣ ኣነ ፈቃሪ፣ ኣነ ጽብቕቲ እየ፣ ኣነ እዚ ኩሉ ሕጂ ክብሎ እንድየ ድሕን ተባሂሉ ክሰርሕ እዩ። ኦኬ፣ ኦኬ፣ ፈትኑ። ኦኬ፣ ኣነ ርግእቲ እየ፣ ኣነ ዕድለኛ እየ፣ ኣነ ዕውትቲ እየ። ኦኬ፣ ኣነ ንነፍሰይ ይፈቱ። ምክንያቱ ንሕና ነፍስና ድሕን ደይፈተና ወላ ሓደ ሰብ ኣይፈትወልናን እዩ። ንነፍስና ድሕን ንሕና ደይፈተናያ ብብዙሕ ሽግራት ነገራት፣ ኦኬ፣ ከመይ ጌርና ንነፍስና ንፈትዋ? ኣነ ንነፍሰይ ይፈትዋ እየ። ኣነ ንነፍሰይ ዋትኤቨር ዝኾነ ነገር እንተተረኸበ ንዓይ መምሃሪ እዩ። ኣነ ግን ንነፍሰይ ይፈትዋ እየ። ኦኬ፣ ኣነ ንነፍሰይ ይፈትዋ እየ። ከምዚ ዝበልኩኹም ኣይክገልጾን እየ ብብዝሒ፣ ምክንያቱ ግዜ ከይውድኣልኩም ንዓኹም ማእታን ኩሉ ግዜ ክትሰምዕዎ ክትጥቀምሉ። ኦኬ፣ ዳሕራይ መዓልቲ ግን ጽፍፍ ዝበለ ክገብረልኩም እየ። ኣበይ ኣሎ እሞ ፒሮ መኸምፂ ጽፍፍ ዝበለ ክገብረልኩም እየ። ዋላ ብደይ ስእሊ ጥራሕ ድስማዕ ብደይ ምግላእ ዘይብሉ። ኦኬ፣ ማእታን ንሕና ረፒት እንዳገበርና፣ ረፒት እንዳገበርና፣ እንዳደገምና፣ እንዳደገምና ማእታን ኣብቲ ነቶም ሴል ናትና ክንነግሮም፣ ኣነ ምሽ ዓባይ ሴል፣ ደቀቕቲ ሴል ከከማይ ኣዜብ ከዓኒ ከማይ ንኣሽቱ ሴላት ኣለዉ። እሳቶም ሓንሳብ ሓንሳብ ብብዝሒ ክፉእ ብድርእይዎን ዝሰምዕዎን ይሓርቁ እዮም። ሕጂ ንሕና ከነእምኖም ኣለና። ኖ፣ ኖ፣ ክንነግሮም ኣለና። ማእታን ውልዕልዕ ክንብል ፒሮ እዚ ክስታይ ከምፅእ፣ ማርከር ከምፅእ፣ ቲክ ክገብሩ። ኦኬ፣ ሕጂ ንጀምር። ኦኬ፣ ኣነ ንነፍሰይ ይፈቱ። ኣነ ትስፉውቲ እየ። ብጣዕሚ፣ እዚ ብጣዕሚ ኣገዳሲ እዩ ክንገብሮ። ኣነ ትስፉውቲ እየ። ምክንያቱ ኣብዚ ግዜ እዚ ብዙሕ ተስፋ ዝቆርፅ ስለ ዘሎ፣ ኣነ ትስፉውቲ እየ፣ ኣነ ፍስህቲ እየ፣ ኣነ ሕጉስቲ እየ። ኣነ ብምስሊ ፈጣሪ ዝሰራሕኩ ዘለኽዎ ንዓይ ንፈተነይ ንዓይ ክመሃር ስለ ዝኾነ ኢትስ ኦኬ ክንብል ክንክእል ኣለና። ኣነ ግቡኦይ ይገብር። ኦኬ፣ ካብ ደይ ምምጣእ ቅድሚ ሕጂ ተዛሪበ ነይረ። ኣነ እኽልቲ እየ። ድሕን ሰብ ከቃልለና ጀሚሩ ከዓኒ ኣነ እኽልቲ እየ። እዚ ክንደጋግሞ ክንክእል ኣለና። ኣፈርሜሽን እንተ ደኣ ኢለ ምድግጋም ንነብስኻ ምርግጋጽ ማለት እዩ። ኦኬ፣ ኣነ ኣይፈርሕን እየ። ኣነ ዘድልየኒ ሎሚ ይገብሮ። ኦኬ፣ ንጽባሕ ኢለ ኣይወንዝፎን እየ። ዘድልየኒ ሎሚ እየ ዝገብሮ፣ ዝኾነ ይኹን። ኦኬ፣ ከምኡ ክንብል ኣለና። ኣነ ዓቕሚ ኣለኒ፣ ኣነ ዓቕሚ ኣለኒ። እቲ ክገብሮ ዘይክእል ድመስለኒ ወይ ካልእ ሰብ ድመስሎ ኣነ ክገብሮ ይኽእል እየ ደቂ ነጋውስ። ኦኬ፣ ኣነ ዝደለኽዎ ይገብር፣ ኣነ ዝደለኽዎ ይገብር ክትነግር ክትክእል ኣለካ። ኦኬ፣ ንሕና ብምስሊ ፈጣሪ ሙሉኣት ኢና። ኦኬ፣ ኣውዲቖምና እምበር ድደለናዮ፣ ማይ ጉድነስ፣ ድደለናዮ ክንገብር ንኽእል ኢና። ኦኬ፣ ኣነ ንነፍሰይ ይኣምና እየ። ኣነ ንነፍሰይ ይኣምና እየ። ነፍሰይ ከም ትገብር እፈልጥ እየ። ንነፍሰይ ይኣምና እየ። ኦኬ፣ ኣነ ናጻ እየ። ኣነ ናጻ እየ። ኣነ ክፍቲ እየ። ክፍቲ ማለት ክቅበል፣ ክቅበል። ሕጂ ኣነ ዝብለኩም ዘለኹ ድሕን ተኸፊትኩም ተቀቢልኩሞ እዚ ነገር እዚ ድሕን ጌርኩሞ ክሰርሓልኩም እዩ። ኦኬ፣ ኣነ በላሕ እየ። ኦኬ፣ ኩሉ ሰብ ፍጡር በሊሕ እዩ፣ ጥራሕ ከመይ ጌርካ ተረድኦ እዩ እምበር ደይ በሊሕ ሰብ ኣለ። ኩሉ ፈጣሪ ኣብ ውሽጥና ኣትዩልና ኣሎ፣ ጥራሕ ከተበራብሮ ከተተስኦ ኣለካ፣ ክትግንጽሎ ክትክእል ኣለካ። ኦኬ፣ ኣነ በላሕ ኢለ ኣነ ሓደ እየ ምስ ፈጣሪ። እዚ ይበሃል እዩ ኣባና ብምስሊ ፈጣሪ ተሰራሕና። ኣነ ነጊረኩም ሓደ ግዜ። ኤኒወይ፣ ኣነ ንነፍሰይ እየ ዝመስል። ኦኬ፣ ኣነ ንነፍሰይ፣ ምክንያቱ ኩልና ነናትና ስራሕ እዩ ፈጣሪ ሂቡና። ኣብዚ ክንመፅእ ነንሕና ባዕልና ጠሊብና እዚ እየ ኣነ ክፃወት ኣብዚ ኢልና ስለ ዝመፃና፣ ኦኬ፣ ንካልእ ክንመስል ኣይንኽእል። ኣብ ናይ ካልእ ሰብ ናብራ ኣይንንበር፣ ኣብ ናትና ንንበር። ኦኬ፣ ኣነ ንነፍሰይ እየ ዝመስል። ኣነ ንነፍሰይ እየ ዝመስል። ኦኬ፣ ኣነ ዕውቲ እየ። ኣነ ሓላፊት ክኸውን እኽእል እየ። ኣነ ሓላፊ ክኸውን እኽእል እየ። ኦኬ፣ ሓላፊ ክኸውን፣ ኣነ ሓላፊ ክኸውን እየ ተወሊደ ከማነ። ኦኬ፣ ኣነ ሓላፊ ክኸውን እየ ተወሊደ። ኦኬ፣ ኣነ ሓላፊት ክኸውን እየ ተወሊደ። ናይ ገዛኻ ሓላፊት ድዩ፣ ናይቲ ኤርያኻ ሓላፊ ድዩ፣ ዋላ ናይ ዓድኻ ሓላፊ? ኦኬ፣ ኣፈርሜሽን ብዙሕ ዓቢ ተራ። እዚ ምስጢር እዚ ታሕቲ ሰብ ኣይምህርዎ ድዮም? ኣብቲኦም ኤሊት ገለመ እዮም ዝመሃሩ ኣብ ኩሉ ዓለም። ኦኬ፣ ኣነ ይምነ፣ ኦኬ፣ ኣነ ይምነ፣ ይኣምን፣ ይረክብ። ኦኬ፣ እዚ ሕጂ ሰለስተ ኣሎ። እዚኣ ከዓኒ ዓባይ። ኣነ ይምነ፣ ኣነ ይኣምን፣ ኣነ ይረክብ። እዚ ኣብ ሓንጎልና ክኣትሎ። ይምነ፣ ኦኬ፣ ይምነ፣ ይኣምን። እዚ ይኣምን ዲፈረንት ኣጠማምራ ከም ትገብሮ ኦልሬዲስ ኮይኑ ኢልካ ክትሓስብ ክትክላ ትረኽቦ። ኦኬ፣ እዚኣ ድሕን ሰሪሕና ኣላ። ብጣዕሚ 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 ሲሪየስ እያ እዚኣ። ኣብዚ ቀሊል ትመስል፣ ብጣዕሚ ሲሪየስ እያ። ድሕን ኣብቲ ቦታ፣ ኣብቲ ፀጥታ ቦታ ኣቲኻ ኣብኡ ኮፍ ኢልካ ድሕን ሰሪሕካ ዝኾነ ነገር ማኒፌስት ክትገብርካ ይኸውን እዩ። ኦኬ፣ ይኸውን እዩ። ፈጣሪ ብዙሕ ክእለታት እዩ ነይሩና ብዝኾነ። ኦኬ፣ ከምዚ ናይ ነገራት ሕማቕ ኣይኮነን። ኩሉ ንገብር ንኽእል ኢና። ሕማቕ ዝበሃል ነገር የለን። ኩሉ ክንገብር ንኽእል፣ ግን እስኻ ኣብ ዝደለኻያ ኢድካ ተእትዎ። እስኻ ከምቲ ንስኻ ኢኻ ኣብ ኢድካ ተእትዎ። ኤኒወይ፣ ኦኬ፣ ከምቲ ናትካ ጥሙሕቲ። ኣነ እታ ዝለዓለት ኣነ ክኸውን እየ። ንኣብነት እዚኣ ካ ክገልፃ፣ ኣነ እዚአን ክልቲአን ኬፍ ይህበን እየን ንዓይ። ኦራይት፣ ኦኬ፣ ኣነ እታ ዝለዓለት። ሕጂ ንኣብነት ኣነ እቲ ዝለዓለ ክኸውን ዝደሊ ዲግሪ ክሰቅል ተደኣ ኮይነ፣ እሱ ድሕን ኮይኑ ምልዓለይ ናተይ ማለት እዩ። ኣነ ናተይ ኣይኮነን። እቲ ንስኻትኩም ትደልይዎ፣ ንስኻትኩም ትደልዮ። እቲ ዝለዓለ ንስኻ ክትከውን ኣሎ። ኣነ እቲ ዝለዓለ ንዓይ ዓይንኻ ምኽፋት እዩ። ኦኬ፣ ነጊረኩም ኢኻ በፂሕዮ። ኦኬ፣ ሳልሳይ ዓይንኻ ምኽፋት። ኦኬ፣ ኣነ እቲ ኣነ ዝለዓለ ክኸውን እየ። ምክንያቱ እታ ናይ ሰብ ቦታ ዝለዓለ ዝበፅሓላ ሰልፍ ኣክቹዋላይዜሽን እያ። ኦኬ፣ በፂሕዮ። ኦኬ፣ ኣነ ኣብኡ ክበፅሕ እየ ክትብል ክትክእል ኣለካ። በሊዕካ፣ ሰቲኻ፣ ወሊድካ፣ መርዒኻ፣ ኖ ኖ ኖ። ሰልፍ ኣክቹዋላይዜሽን ማለት ፅድቂ ይፅዋዕ ኣባና፣ ወይ ከዓ ብዙሕ እዩ ዝፅዋዕ። ብዝኾነ ኣነ እታ ዝለዓለት ኣነ፣ ምክንያቱ ንሕና ኣብኡ ኢና ክንግቡእና፣ ኣብኡ ኢና ክንከውን ዘለና፣ ካብኡ ኢና ወሪድና። ውድቀት ኣዳም ዝበሃል ካብኡ ኢና ወሪድና። ኣነ እታ ዝለዓለ፣ ሽዑ ሙሉእ ትነብር ማለት እዩ ኣብ ዓለም። ወላ ሓንቲ ግን ሙሉእ ትነብር። ኦኬ፣ እዚኣ ወዲያ። ኣነ ንጎ ተንሲኤ የመስግን ፅቡቕ ስለ ዝስማዓኒ። ተመስግን። ኦኬ፣ ምክንያቱ ህይወት ኣለካ። ቡጌርካ ሜትካ ይሓደርካ፣ ተሲእካ እንደገና ክትፍተን ፅቡቅ ድዩ ሕማቅ። ስለዚ ተመስገን ፈጣሪ። እዛ መዓልቲ እዚኣ ሓዳሽ መዓልቲ፣ ሓዳሽ ህይወት እንድያ። ክገጥማ እየ ከምቲ ኣነ ዝደልዮ፣ በቲ ኣነ ዝደልዮ መንገዲ። ኦኬ ደቂ ነጋውስ፣ ኦኬ፣ ኣነ ይኣምን እየ ፍጥረት ድሕረይ። ኦኬ፣ ኣነ ይኣምን እየ። ኣነ ብሓንጎል እየ ዝያዳ ዝፈልጥ። ኣነ ይኣምን እየ ፍጥረት ድሕረይ ከም ዘላ ንዓይ ክትሕግዘኒ። ኦኬ፣ እንታይ ከመይ ጌርኩም ቋንቋኹም እዚኣ ኣስተኻኽልዋ። ፈጣሪ ማለት እዩ፣ ፈጣሪ ዋትኤቨር ንስኻትኩም ትኣምንዎ። ኦኬ፣ ድሕረይ ንዓይ ንየማን ኪዲ ንፀጋም ኪዲ ኢላ ከም ትሕብረኒ ኣነ ይኣምን እየ። ንዓኣ ኣሚነ፣ ንፈጣሪ ኣሚነ ማለት እዩ። ኦኬ፣ ከዓ እነብር ምሉእ ኮይነ። ኦኬ፣ ደቂ ነጋውስ፣ ኣይ ሆፕ ይርብሸኩም ኣይህሉን ዓው እንዳበልኩም፣ ምክንያቱ ዓው በሉ ስለ ትብሉኒ ዓው ክብለልኩም ከዓ ደልየ ክትሰምዑኒ ማእተን። ኦኬ፣ ፈትወኩም እየ ከዓ ኢለ ኢለኩም፣ ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። ኦኬ፣ ኣነ ተስፋይ ኣብ ቁርፅን፣ ኣነ ተስፋ ኣይቆርፅን፣ ተፃዋሪት እየ። ተፃዋሪት ትፈልጡ? ኣነ ተስፋ ኣይቆርፅን፣ ተፃዋሪት እየ። እፃወር ማለት እዩ። ኦኬ፣ ኣነ ኩሉ ፀጋ ካብ ፈጣሪ ዝተወሃብኩ ይግባኣኒ። ኣነ ኩሉ ዝተዋሃብክዎ ካብ ፈጣሪ፣ ኦኬ፣ ይግባኣኒ እዩ። ኦኬ፣ ምክንያቱ እሱ እዩ ናተይ፣ እቲ ናተይ መንገዲ ንሱ እዩ ተዋሂበዮ ኣለኹ። ዋትኤቨር ዝኾነ ነገራት፣ ኦኬ፣ ንዓይ ንምንታይ ከምዚ ረኺቡኒ ኢልካ ምስ ፈጣሪ ደይ ምምራር፣ ምክንያቱ ባዕልና ጠሊብና ስለ ንመፅእ፣ ባዕልና ጠሊብና ኣብዚ ክንፍተን። ኣነ ነጊረኩም እየ፣ ኣብ ዓለም እዚኣ ክፍተን ሓጢኣት ዝበሃል ነገር የለን፣ ግን ክፉእ ከይንገብር፣ ምክንያቱ ፅቡቅ ኣይኮነን። ኦኬ፣ ምክንያቱ ድሕን ሓጢኣት ጌርካ ኣብዚኣ ኢኻ ውድቀት ትወድቕ፣ ኣብዚ ትደጋገም፣ ብዙሕ ፅቡቅ ኣይኮነን። ኣብ ካልእ ክንከይድ ማታን። ኦኬ፣ ኣብዚ ትመፅእ እዚ፣ ኣብዚ ኢኻ ተፈቲንካ ትኸይድ። ኦኬ፣ ሕጂ እቲ ዘለና፣ ኦኬ፣ ናተይ ፈተነ ስለ ዝኾነ ደይ ምምራር፣ ተመስገን ጥራሕ፣ ሓግዘኒ፣ ሓይሊ ሃበኒ ፈጣሪ፣ ነዚኣ ነገር እዚኣ፣ ነዛ መንገዲ እዚኣ ክወፃ። ዋላ ሕጂ ንኣመት ማርክ ድሕን ተገዲፉልና ኣሎ፣ ማርካ ስታምፓ ወይ ቃንዛ ድሕን ተገዲፉልና ኣሎ፣ ኦ ፈጣሪ ተመስገን፣ ጥራሕ ከመይ ገይረ ምስዛ ቃንዛይ ከም ዝነብር ሓግዘኒ ወይ ከዓ ሓግዝኒ። ኦኬ፣ ኣነ ኩሉ ጸጋ ካብ ፈጣሪ ዝተዋሃበኒ ይግብኣኒ እዩ። ኩሉ ሕማቕ ዝበሃል የለን። ክትፍተና ንዓኣ ክትፍትና እንታይ ክትጥዕማ ክትጥዕመልና ስለ ዝመጻና። ኦኬ፣ ግን ኣብዚ መጺና ናትና ወዲና ናይ ካልእ ነገር ናይ ካልእ ከማን ክንሕግዝ ንኽእል ኢና። ኦኬ፣ ብዝኾነ ኣብኡ ከይወሰድኩም ኣነ ብምስሊ ፈጣሪ ኢለ እየ ዝተሰራሕኩ፣ ለዋህ እየ። ኣነ ብምስሊ ፈጣሪ ድሕን ተሰሪሕና መንገዲ ናይ ፈጣሪ ክንሕዝ ክንክእል ኣለና። ኦኬ፣ ኣብኡ ሓንሳብ ኣብዚ ቦታ እዚ ኣብዚ ዓለም እዚ ድሕን ኣቲኻ ሓንሳብ ሓንሳብ ከም ገለ ሸተት ትብል ኢኻ እምበረ ብጣዕሚ ጥዑም እዩ ኣብኡ ክትነብር። ኦኬ፣ ሽዑ ከዓ ብዝበለፀ ከዓ ናብ ነብስኻ ስለ ትቐርብ ነብስኻ ስለ ትፈልጣ። ኦኬ፣ ስለ ነብስና ስለ ንፈልጣ ብዝያዳ ክንዲ ምንታይ ብፁዓት ሰባት ምዃንና ንፈልጥ እሞ ዝያዳ ናብ ውሽጥና ምስ ንቐርብ ዝያዳ እቲ መንገድና ሲ ይእለየልና ብፈጣሪ። ኩሉ ናትና መንገዲ ፐርፌክት ኮይኑ ይመፀልና። ኦኬ፣ ኣነ ብነፍሰይ ይተኣማመን እየ። ኦኬ፣ እዚ ንዕቀት ኣይኮነን። ኦኬ፣ ፈጣሪ ሙሉኣት ገይሩ እዩ ፈጢርና። ፈጣሪ ቀና ኣይኮነን። ኦኬ፣ ኣነ ጥራሕ ኣብ ንዕቀት ኣብ ናይ ካልእ ሰብ ከነርኢ የብልናን፣ ንካልእ ሰብ ክንንዕቕ የብልናን። ደቂ ነጋውስ እምበር ንሕና ንዓና ነዛ ነብስና ኦኬ ድሕን ኣፍቂርናያ ንፈጣሪ ኣፍቂርና ማለት እዩ። ንካልኦት ኣፍቂርና ማለት ነብስኻ ከይፍቀርካ ወላ ሓደ ሰብ ከተፍቅር ኣይትኽእልን፣ ሓሶት እዩ። ኦኬ፣ ስለዚ ንዕቀት ኣይኮነን ክብል ኢለ እየ። ኦኬ፣ ኣብዚ ኸንከይ ኣነ ሕጉስቲ እየ። ኣብዚ ምንታይ ኣሎ? ተጋገኹ። ኦኬ፣ እዚ ብዙሓት ኤርትራውያን ምናልባት እዚኣ ድሕን ጌርና እያ ፅቡቅ ክኸውን እዩ። ብዙሓት ኤርትራውያን ዘይኮኑሲ ምክንያቱ ኣብ ዎር ብውግእ ስለ ዝሓለፍና ብዙሕ ነገር ሕማቅ ክስማዓና ይኽእል እዩ። ብዝኾነ ዝተጋገኽዎ ኣነ ሓላፍነት ይወስድ። ዝተጋገኽዎ ኣነ ሓላፍነቱ፣ ምክንያቱ ኣነ ንሱ ክገብር እየ መፅእ። ብዝኾነ ተጋገኽዎ ኣነ ሓላፍነቱ፣ ዝተጋገናዮ ነገር ዝገበርናዮ ነገር ኦኬ ንካልእ ሰብ ክስቶ እዩ ኣግቢሩና ኣይንብል። ኣነ ሓላፍነቱ፣ ኣነ ተጋጊ። ኦኬ፣ ግን ተማሂሮ ኣለኹ። እንደገና ድሕን ደግሞ ኮይነ ኣይተማሃርኩን ኣለኹ ማለት እዩ። እቲ ዝኸድኩ ኣነ ኣይደግሞን እየ ድሕን ጌጋ ኮይኑ እምበር ዝገበርካዮ ነገራት ንምንታይ ኣይትደግሞን? ደስ ኢልካ እንዲኻ ጌርካዮ ንማለት እዩ። ብዝኾነ እቶም ትጠራጠሩ ኣብ ሕማቕ ዝተዋፈርኩም ወይ ሕማቕ ዝገበርኩም ወይ ከዓ ሕማቕ ስምዒታት ዘለኩም መመፂቲ ሓሳብ እንዳመፀ ዘጨንቐኩም ዝተጋገኽዎ ኣነ ሓላፍነቱ። ኦኬ፣ that's it። ኣነ ሓላፍነቱ። ተመስገን ተመስገን ኦኬ ኢልካ ሽዑ ምፅራይ ንነፍስኻ ኔጋቲቭ ኤነርጂ ዘሎ ካባና ምፅራይ ማለት እዩ። ምክንያቱ ከመይ ጌርና ክንገላገል? ተመስገን ትምህርቲ እዩ ነይሩ። እንደገና እንደገና ዶ ክደጋግሞ እታ ስምዒት ክትስማዓካ እያ። ኦኬ፣ ስለዚ ኣተጋግኽዎ ኣነ ሓላፍነቱ፣ ንስኻ ሓላፍነቱ። ዝኾነ ነገር ዝኾነ መሲሉካ ድዩ ዋላ መሲሉኪ ድዩ መሲሉና ድዩ ጌርናዮ፣ ግን ንሕና ኢና ሓላፍነት እርኒ ክንገብረና ክፉእናን ፅቡቕናን ናትና ኢልና እርኒ ክንገብሮ ኣለና። That's it። ኣነ ሕጉስቲ እየ፣ ኣነ ፅብቕቲ እየ፣ ኣነ ርእሰ ተኣማመንነት ኣለኒ፣ ኣነ ዕውቲ እየ፣ ኣነ በላሕ እየ፣ ኣነ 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 ኢለዮ ማእታን ኣነ እስኻ ክብል። ኦኬ፣ ንስኹም ከዓኒ ከምኡ ኣነ ትብሉ ማለት እዩ። ኦኬ፣ ኣነ በላሕ እየ፣ ኣነ ናይ ፅቡቕ ስሕበት እየ። እዚኣ ኢምፖርታንት እያ። ኦኬ፣ ኣብዚኣ ክንዛረብ። ኦኬ፣ እዚ ኣነ ኣነ ኣነነት ኣየስምዕኒ። ኣነነት ደስምዕ ንሕና ደቂ ክስቶ ደቂ ክስቶ እንዲና ከምዚ ዝገበርናኩም ከም እሱ ኣነነት እዩ። ኦኬ፣ ኣነ ተዘይኮንኩ ሓላፊ ኣነነት እዩ። ኣነ ምልእቲ እየ። ኣነ ክገብር ክእል እየ። ክእለታት ኣለኒ። ክገብሮ ድያ ኣይገብሮን እዩ ሽግር ኣይኮነን። ግን ኣነ እተኣማመን ነዚ ኣነ እተኣማመን ክገብር ከም ዝኽእል ምክንያቱ ብምስሊ ፈጣሪ ስለ ዝተሰርሕኩ ኣነ ሓቂ ኣለኒ ብድኾነ ክብል ኣብቲ ላዕሊ ክበፅሕ ስለ ዝብል። ኦኬ፣ ኣነ ናይ ፅብቕቲ ስሕበት እየ። ሕጂ ኣነ ድሕን ቀታሊት ኮይነ ቀተልቲ እዮም ድመፁ ናባይ፣ ምክንያቱ እቲ ናተይ ስሕበት ቀትለ ስለ ዝኾነ። ኣነ ናይ ፅቡቕ ስሕበት እየ ድሕን ኢልና ግን ኣነ ናይ ፅቡቕ ስሕበት ኢልና ናብ ፅቡቕ ጥራሕ ድሕን ተኣሊና ኣቢልና ኩሉ ፅቡቕ እዩ ድመፀና። ናትና ፅቡቕ ዘይኮነ ነቲ ጎረባብትና ኤነርጂ ከማን ክንቅይሮ ንኽእል ኢና። ኦኬ፣ ወንተ ምዛና ዝቕመጡ ድዩ ገለመታት ክትቅይረሎም ትኽእል ኢኻ። ምክንያቱ እቲ ኤነርጂ ድለዓለ ስለ ዝኾነ ካብቲ ታሕቲ ስለ ዝልዕል ካብቲ ናይ ክፉእ ስለ ዝልዕል ንዓኻ ድመስሉ ሽዑ ዋላ ድመፁኻ መሓዙትካ ዋላ ኣፕሮች ዝገብሩኻ ሰባት ከማን ሲሚላ ኤነርጂ ከም ናትካ እዮም ድመፁ። ሕጂ ሓደ ሓደ ሰባት ምሻለዋ ንኣብነት ኣብዚ ክሕውሶ ኣይደልን እየ እምበር፣ ሕጂ ንኣብነት ኣዋልድ ኣለዋ ምሽ፣ ተባኣስቲ ኣወዳት ይበፅሕወን። ኦኬ፣ ሕጂ ፍርሒ ኣሎ፣ ሓንሳብ ሓንሳብ ፍርሒ ስለ ዘሎካ ኣብቲ ፍርሒ ኣብኡ ትኸውን። ምክንያቱ እቶም ሴላት ኣትራክት ስለ ትገብር። ግን ኣነ ድሕን ኢልካ፣ ድሕን ኣልዒልካዮ ኣለኻ፣ እቲ ናትካ መፃኢ ድመፅእ፣ ዋላ ነወዳት ከማን ከምኡ፣ እቲ ናባኻ ዝመፅእ ዋላ መሓዙት ድዩ፣ ዋላ ዝኾነ ሪሌሽንሽፕ ድዩ፣ ናይ ስራሕ ናይ ገለ ድዩ፣ ሽዑ እቲ ዝለዓለ ብዝለዓለ ሚት ይገብሩኻ ማለት እዩ። ኦኬ፣ ብጣዕሚ ጥቕሚ ኣለዎ። ኦኬ፣ ኣነ ናይ ፅቡቕ ስሕበት እዩ። ኣነ ጥዕና ኣለኒ፣ ጥዕና ኣለኒ፣ ጥዕና ኣለኒ፣ ጥዕና ኣለኒ ሕልካ ከዓ ጥዕናኻ ሓሚመ፣ ሓሚመ፣ ሓሚመ ተልካ ሕጂ ንሕና ንደሊ ዘለና ቫይብሬሽንና ሃይ ክንገብሮ። ኦኬ፣ ኣነ ጥዕና ኣለኒ፣ ኣነ ሃፍታም እየ። ሃፍታም፣ እቲ ዲፊኒሽን ናይ ሃፍታም፣ ሃፍታም ሓደ ሓደ ሰባት ብዙሕ ሰልዲ ዘለዎም ኮይኑ ዝስምዖም፣ ብዙሕ ሰልዲ ዘለዎም ሰባት ኣለዉ። ዋላ ሓንቲ ሰልዶም ኣይጥቀምሉ፣ እቲ ሓንጎሎም ቶክሲክ ብቶክሲክ፣ ዋላ ሓንቲ ኣብ ነብሶም ዘይረአ። ኦኬ፣ ሓደ ሓደ ሰባት ኣለዉ ግን ዋላ ሓንቲ ሰልዲ ይብሎም፣ እቲ ደምፅኦ ብፅቡቅ ገይሮም ኣከፋፊሎም፣ ኤክስኪዝ ሚ፣ ኣከፋፊሎም ይጥቀምሉ። እንታይ ደኣ ድብል ናይዛ ሃፍቲ ደኣ እንታይ ኮይና? ኣከፋፊሎም ይጥቀምሉ፣ ፅቡቅ ገይሮም ይነብሩ። ምክንያቱ ሒዞሞ ዝኸዱ የለን፣ ሒዞሞ ዝመፁ ስለ ዘየለዉ ብስነ ስርዓት ይጥቀምሉ። እቲ ዘለዎም ኣጥፍኡ ሻሕሻሕ ማለት ኣይኮነን፣ ግን ሰንስብል ክንከውን ኣለና። ኦኬ፣ ስለዚ ነብስኻ እንዳፍቀርካ፣ ነብስኻ ከይጎዳእካ፣ ፅቡቅ እንዳተረኣኻ፣ ሃፍታም ኮንካ ክስምዓካ ኣሎ። ሃፍታም ትነብር፣ ኩሉ ነገር ኣለካ። ንምንታይ ድዕቆር ነገር ኣይኮን፣ ግን ኣለካ። ኦኬ፣ እቶም ደለዎም ድዕቆር እንታይ ክኾኖም? ሒዝና ንኸይድና፣ ሒዝና ንመፅን ኢና። ኦኬ፣ ግን ከምኡ ኣሎ፣ ሄልድ ዝገብሩ ነገራት ኣሎ። ምእካብ ሰባት ጥራሕ ኣሎ። እሱ ከዓኒ ምስ ግዜ፣ ምስ እንደገና ምምፃእ ኣብ ዓለም ከፅርይዎ ክእሉ እዮም። ንሕና እቶም ኣብዚ ዘለና ግን ደቂ ነጋውስ፣ ኦኬ፣ እዚ ድሕን ሰሪሕናሉ፣ ከምኡ እዮም ኤርትራን ዝብሉ ነይሮም። ብዙሕ ገልጠምጠም ኢሉ፣ ፅቡቅ ክደኑ፣ ፅቡቅ በልዑ፣ ፅባሕ ንጎ እግዚኣብሄር ኣምላኽ ኢሎም ኣስላሞም ክስታኖም ናብ ፈጣሪ እዮም ዝገድፍዎ ነይሮም። እሱ ይጠፍእ ኣሎ፣ ንሱ ክንምለስ ክንክእል ኣለና። ምክንያቱ ሎሚ ኣለና፣ ፅባሕ ደይብልና ክኸውን ስለ ዝኽእል። ኦኬ፣ ኦኬ፣ ሕጂ ኣነ ሃፍታም እየ። ሕጂ ምሕፋር ኣየድልን እየ። ኣነ ሃፍታም እየ። ኣነ ዝተባረኽኩ እየ። ኣነ ደፈነትሊ ንሕና ዝተባረኽና ኢና። ኦኬ፣ ኣነ ዝተባረኽኩ እየ። ኣነ መዓንጣ ኣሎኒ። ድሌተይ ክገብር እኽእል እየ፣ መዓንጣ ኣለኒ። ትርእዩኒ እንዲኹም። ግን ንዝኾነ ነገር ዋላ ዓቢ ይኹን ዋላ ንእሽተይ ዲሲዥን፣ ኦኬ፣ መዓንጣ ክህልወና ክኽእል ኣለዎ። ኦኬ፣ ደለኹን፣ ኦኬ፣ መዓንጣ ክህልወና ክኽእል ኣለዎ። ኦኬ፣ ምክንያቱ እመኑኒ፣ እቲ ድመስለካ ክትከውን እቲ ዝለዓለ እዩ። እቲ ድመስለካ ዝኾነ ይኹን፣ እቲ ድመስለካ እዚ ቁኑዕ ኢልካ ድሕን ጌርካዮ ክግበር ኣለዎ ኢለ እየ ድኣምን። ኣነ ዝተባረኽኩ ኢለ፣ ኣነ መዓንጣ ኣለኒ፣ ኣነ ለዋህ እየ። ያ፣ ኣነ ስርዓት ኣለኒ። ቨሪ ኢምፖርታንት፣ ስርዓት ክህልወካ ክኽእል ኣለዎ። ድሕን ስርዓት የብለን፣ ለውሃት የለን፣ ፅቡቅ ኣይኮነን። ኦኬ፣ ኣነ እዚኣ ወዲአ እየ ኣለኹ ማለት እዩ። ደቂ ነጋውስ፣ ኣነ ዘለኽዎ ቦታ ፈጣሪ ንኽመሃር ዝሃበኒ እዩ። ኦኬ፣ ሕጂ ንኣብነት ድማረሩ ሰባት ኣለዉ ምሽ? እቲ ዘለዎ ቦታ ኹን ወይ ዘለዎ ኩነታት ኣብኡ እንታይ ትመሃር? እንታይ ኣሎ? ከመይ ኣሎ እቲ ኩነታትካ? ኢንፋክት ድሕን ዋላ ካብ ሰብ ተነፂልካ ኣብ ዓበይቲ ገዛ፣ ኣብ ፋሚሊ፣ ኣብ ስድራ ትነብር ዝነበርካ ኣውፅኦ ከብልካ ከለዎ ሞት እያ። ግን ኣብኣ ትምህርቲ ኣላ። ኣብኣ ፅምዋ ኣፈርሜሽን እንዳገበርካ ዝቐለለ ዓይንኻ ንምኽፋት። ብዝኾነ ብዙሕ ነገር ኣሎ። ሬዲ ድሕን ደይኮንካ፣ ድሕን ደይተደለኻ ግን ከቢድ እዩ ደቂ ነጋውስ። ብዝኾነ ኣነ ዘለኽዎ ቦታ ፈጣሪ ንኽመሃር ስለ ዝሃበኒ I'm okay with it ክንብል ክንክእል ኣለና ይብል። ኣነ ዝመፀ ይምፃእ ብፍቕሪ ክገጥሞ እየ። እዚኣ ብጣዕሚ እሳ ምስ ሓንቲ ሰንተንስ እያ ትኸይድ። ኣብ ደለኻዮ ኾንካ፣ ኦኬ፣ ዝመፀ ይምፃእ ብፍቕሪ ክገጥሞ እየ ድሕነልካ ሬዚሊየንስ ኣለካ። ሬዚሊየንስ ማለት ተፃዋርነት። ከምዚ ሕጂ ኩዕሶ ድሕን ሃሪምካ ነጢራ ትመፅእ እያ። ኦኬ፣ ኣብኡ ቡፍ ኢላ ኮፍ ኣይትብልን እያ። ሕጂ ምንጣር ነጢርካ ክትብል ክትክእል ኣለካ። እዚ ኣተዓባብያ ኣለዎን ድዩ ክንዲ ምንታይ ትነጥር ግን ክህልወና ክኽእል ኣሎ። እዚ ድሕን ኣፈርሜሽን ጌርና ነቶም ሴላት ናይዚ ዋላ ኣብ ፅንኩር ድሕን ዓቢና ናይ ቅድሚ ሕጂ ዝነበሩ ኣቦታትና ናታቶም ሴል፣ ናታቶም ጅን፣ ናታቶም DNAን ክበራበር ስለ ዝኽእል ናትካ እቲ ቀንዲ ወይ ከዓ ናትኪ፣ ናትና፣ ናተይ ከውፃእልና ይኽእል እዩ። ስለዚ ክንሰርሓሉ ክንክእል ኣለና። ህይወት ተፀንከረ፣ ህይወት ተፀንከረ ከም ዝሓልፍ እፈልጥ እየ ኢልና ከነረጋግፅ ክንክእል ኣለና። ምክንያቱ ሰብ ኣብ ቃንዛ ኣይነብርን እዩ፣ ሰብ ኣብ ሽግር ኣይነብርን እዩ፣ ኩሉ ይሓልፍ እዩ። ህይወት እንተ ጸንከረ፣ ተጸንከረ፣ ከምዚ ሓደ ንሕና፣ ኦኬ፣ ብክንደይ ጽንኩር ቦታታት ንእሽተይ ትኾን ወላ ዓባይ ትኾን ከከም ሓንጎልና ብዙሕ ጽንኩር ኩነታት ሓሊፍና ኣለና። ህይወት ዋላ እንተ ጸንከረ ከም ዝሓልፍ ከነረጋግጸላ ክንክእል ኣለና ነዛ ነብስና። ምኽንያቱ ኣብ ሕሉፍ ኣይንንበር፣ ኣብ ቅድሚት ኣይንንበር፣ ኣብ ሕጂ ንንበር። ሽግር ተረኺቡ፣ እዚ ሕጂ ከመይ ኣሎ? ዋላ እዚ ሕጂ ኣብ ሽግር ድየ ዘለኹ? ክሓልፍ እዩ። ካብ ሽግር ናይ ቀደም ተወዲኣ ሓሳብ እዩ። ንቕድሚት ፈጣሪ ጥራሕ እዩ ዝፈልጥ። ኦኬ? ምኽንያቱ ኣይንፈልጥን ኢና። ኦኬ? እዚ ቅድሚ ሕጂ ተዛሪበ ነይረ እየ። ፕረዘንት ምዃን እቲ ዝበለጸ እዩ። ኦኬ? ኣብዚ ምህላው፣ ከምዚ ዝበልኩም፣ ኣብዚ ምህላው፣ in the here and now ይብልዎ። ኣብዚ ምህላው፣ ድሕር ኣብ ሕሉፍን ኣብ ቅድሚትን ኣይንነብርን ኣለና። ኣነ ቅድሚት ኣይንፈልጥን ኢና። ናይ ድሓለፈ ከዓ ካፑት ከይዱ እዩ። የለን ከማን እዩ ዝበሃል፣ ከምቲ እትዮም ፈላስፋ ክብሉ፣ ቅድሚት የለ ዋላ ድሕሪት የለ፣ ደሎ ፕረዘንት ጥራሕ እዩ ሕጂ። ሕጂ ኣነ ንስኹም ንሻብ ዘለና፣ እዚኣ ጥራሕ እያ ደላ። እቲ ናይ ቀደምን ናይ ድሕሪትን የለን። ኣብኡ ድሕን ኣቲኻ ንእሽተይ ክስታይ ስለ ዝገብረካ እምበረይ፣ ከምኡ እዩ። ኣይ ቲንክ ወዲአዮ ኣለኹ መሰለኒ። እዚ ተሪፉ ኣነ ሕሉፍ ክምልስ። ኦኬ፣ እዚ ሕጂ ንእሽተይ ማእኸል ከእትዎ ነይርኒ። ኣነ ሕሉፍ ክዛረቦ ዝጸናሕኪ ደቂ ነጋውስ ሕሉፍ ክመልስ ኣይኽእልን እየ። ኦኬ፣ ኣነ ሕሉፍ ክመልስ ኣይኽእልን እየ። ስለዚ ዋይ ኣብኡ ከይደ ግዜ ደጥፍእ ንምንታይ ኳዕ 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 ደይብል? ኣነ ንዚ ኣፈርሜሽን ገይረ ነብሰይ ፍስህስህ ዘየብላ። ኦኬ፣ ሰብ ዝበለ እንተበለ፣ ሰብ ዝበለ እንተበለ ክገልጸኒ ኣይኽእልን እዩ። ሰብ ዝበለ እንተበለ ክገልጸኒ ኣይኽእልን እዩ። ሰብ ዝበለ እንተበለ ክገልጸና ኣይክእልን። ንሕና ኣነ ቅድሚ ሕጂ ነጊረኩም እየ፣ በተን ሓሙሽተ ህዋሳትና ኢና ንሰርሕ ምሽ? እተን ምርኣይ፣ ምስማዕ፣ እዘን ምድህሳስ ገለ ዝበሃላ። ኦኬ? በአን እዩ። ግን ናይ ብሓቂ ክገልጽ ዋላ ሲቹዌሽን ዋላ ነገራት ከማን ዋላ ሓደ ሰብ ክገልጾ ዝኽእል የለን። ምኽንያቱ እንተ ንኽእል ነርና ኩልና ሓደ ምገለጽናዮ። ግን ከከም ክእለትና ኢና ንገልጾ። ዝኾነ ነገር ኣነ ዝገልጾን እቲ ዝገልጾን በበይኑ እዩ። እምበር ኩሉ ሓደ ሰብ ሓደ ዓይነት ተኸዲኑ፣ ሓደ ዓይነት ናብራ፣ ሓደ ቦሪን ምስ ኮነ ነይሩ። ፈጣሪ ግን ጽቡቅ ገይሩ እዩ ኣቢልና። ሕጂ ዝገለጸ ሰብ ንሕን ንዓኻ ንዓይን ዋላ ገሊጹና ናቱ እዩ፣ ናቱ እዩ። ምኽንያቱ ኣነ ከምኡ ኣይኮንኩን። ሶ ዋላ ሓደ ሰብ ክገልጸኒ ይክእልኒ። እንደገና ክንብበ ሰብ ዝበለ እንተበለ ክገልጸኒ ኣይኽእልን እዩ። ሶ ዘረባ ሰብ ዋላ ሓንቲ ቁም ነገር ከም ደይብሉ ንማለት እዩ። ንሰብ ከትሕቶ ግን ምስ ሰብ ተወሃሂድካ እዩ ቁም ነገርካ ትበጽሕ። ባላንስ ክንገብር ኣለና። እቲ እንታይ ይበሃል ከይንስሕቶ። ግን እዚ ንኣፈርሜሽን ጥራሕ እዩ። ኦኬ፣ ንዓኻ ተሪር ድርዒ ክህልወካ ኣብ ኣተሓሳስባኻ፣ ኣብ ኩሉ ነገር ድርዒ ክህልወና። ኦኬ፣ ምክንያቱ ኣተሓሳስባና ስለ ዝገዝኣና ማለት እዩ ደቂ ነጋውስ። ኦኬ፣ ብዙሕ ሓሳብ ሓይሊ የድክም። ስለዚ ኣይሓብሮን እየ። ኦኬ፣ ሓጎስ ፍስሃ ኣብ ውሽጠይ እዩ። ሕጂ ሕማቅ ሕማቅ ድሕን ሓሲብና፣ ኦኬ፣ ስለ ዘዳኽመና ወይ ከዓ ዝሓለፍናዮ ዝክርያት ድሕን መፂኡ ዝርብሸና ኮይኑ ክንሓብሮ የብልናን። ኦኬ፣ ክንሓብሮ የብልና። ሕጉስን ፍስህቲ፣ ኣነ ሕጉስትን ፍስህትን እየ ኢልና ክንነፍስና ኣብ ውሽጥና ከነእትወላ ክንክእል ኣለና። እቲ ጓህሪ ናይ ፅቡቅ ጓህሪ ክኸውን ኣለዎ። ማዓታን ጥዕናና ክመልእ ሕጉሳት ክንከውን ደቂ ነጋውስ ንሱ ኢለ እየ። እዚ ምድግጋም ወይ ከዓ ኣፈርሜሽን፣ ዝኾነ ኣፈርሜሽን ማለት እኔ ዝኾነ ነገር ምድግጋም። ሕጂ እዚ ምሽን ይህለኩም ካብዚአን ውስድ ኣቢልኩም ፅሒፍኩም ደቂ ነጋውስ ኣብዛ ታስኪንኩም ኣውፅእ ኣቢልኩም ድሕን ከም ገለ ኮንኩም ኣለኹም ነተን ደለኹም ትብልወን። ኦኬ፣ መሊስኩም ትርእይዎ ተን ደለኹም ተክ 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 ኣቢልኩም ተውዞን ኣብ ጅባኹም ናብዚ ሽዑ ምምላስ ከማን ኣየድልየኩምን ኣለኩም ኣብ ጅባኹም ማለት እዩ። ኣብቲ ፅንኩር ግዜ ኣውፂኹም ተንብቦ። ደቂ ነጋውስ ይፈትወኩም እየ፣ ይፈትወኩም እየ፣ ይፈትወኩም እየ። ኣዚ ቢዕብዮ ቻው።